ጥዕናይ ሙሉ እዩ ረኺበ ዘለኹ ጥዕና ኩሉ ትግራዋይ ተዝረኽቦ ደስታ ይክብለን ስለ ጥዕየ ስፖርት ሰርሕ ስርሐይ ብኣግባቡ ሰርሕ ናብ ፅቡቅ ኩነታት እየ ዘለኹ ናይ ህዝቢ ትግራይ ድሌት ሓንትን እያ ምዕራብ ኪድ ሽረ ኺድ ኣኽሱም ኪድ ዓድዋ ኺድ ተንብየን ኪድ ራያ ኺድ ምብራቕ ትግራይ ብምሉእ ኺድ መቐለ ኺድ ሓንቲ ኣነ ህዝቢ ትግራይ ሕቶ ሰላም ይደሊ ፍትሒ ይደሊ ማሕበራዊ ኢኮኖሚያዊ ፀገም ኣለዎ ዕድል ረኺቡ ክነግድ ክሓርስ ክመሃር ይደሊ እም ህዝቢ ክነብር ይደሊ ምሕደሩ ባዕሉ እንታይ ዓይነት ምሕደራ ህዝቢ ትግራይ ዝውስኑ ግን ባዕሉ ንባዕሉ ክመሓደር ግን ድማነይ ብሕግን ብስርዓትን ዘራኸብዎ ምስ ፌደራል ከዓ ብኣግባቡ ክራኸብ ከዓ ይደሊ መገቱ ሕግን ስርዓትን ዝፈልጥ ህዝቢ ስለ ዝኾነ ሰላም